እምበኣር ኣብዛ ቪድዮ ከመይ ጌርና ኣብ ወርድ ቴክስት ንፅሕፍ፣ እቲ መሰረታዊ ናይ ወርድ ቴክስት ከመይ ጌርካ ቴክስት ትቀያይር፣ ከመይ ጌርካ ሳይዝ ናይ ቴክስት ትቕይር ወይ ከዓ ከመይ ጌርካ ንፅሕፈትካ ተድምቖ፣ ከምኡውን ቅርፂ ናይ ፅሕፈትካ ከመይ ጌርካ ክትቀያይሮ ትኽእል፣ ከምኡውን ከመይ ጌርካ ኣንደርላይን ክትገብረሉ ትኽእል ወይ ከዓ ተስምረሉ ትኽእል ክንሪኦ ኢና። በታ ቀዳመይቲ ከምዚ ኣብዚ ንሪኦ ዘለና ኣብዚ ቴክስት ትብል ዘላ ከም ኣርእስቲ ተጠቂመላ ኣድሚቐ ፅሒፈያ ኣለኹ ማለት እዩ። ነዚኣ ኣድሚቐ ፅሒፈያ ዘለኹ ከመይ ገይረ ኣድሚቐያ እንድሕር ከርእየኩም ኮይነ ክመልሳ ማለት እዩ። ሰሌክት ንገብር፣ ብማውዝ እንድሕር ሒዝካ ኣለኻ እታ ናይ ፀጋም ደላ ክሊክ ጌርካ በዚ ጫፍ ኣምፂኻ ንፀጋም ደላ ክሊክ ጌርካ ከምዚ ጌርካ ሰሌክት ክትገብራ ትኽእል ማለት እዩ። ተንቀሳቕሳ እታ ማውዝ ወይ ከዓ ካልእ ኣማራፂ ድማ ኣብኡ ከለኻ በቲ የማና ጌርካ ዳብል ክሊክ ተጌርካ ፀጋም ማለት እዩ። ዳብል ፀጋም ክሊክ ተጌርካ ሰሌክት ክትከውን ትኽእል ማለት እዩ። እዚ ከዓ ልክዕ ከምቲ ታች ፓድ ተለካ ከምዚ ላፕቶፕ ኣላትካ እሞ ኣርባዕተ ኣንጎሎ ንእሽተይ ብዘይ ማውስ ትሰርሕ ተለኻ ብማውስ ትሰርሕ ተለኻ ኩሉ ማለት እዩ በታ ናይ ፀጋም ጌርካ እታ ዝቐለለት ግን ኣነ ዝጥቀመሉ ማለት እዩ ዳብል ክሊክ ትገብር ፀጋም እታ ፖይንተር ወይ ከዓ እታ ነጥቢ ተርእየና ዘላ በዚ ፀጋም ኣምፂኻ ዳብል ክሊክ ተጌርካ ሰሌክት ትገብር ማለት እዩ። ከምኡ ሰሌክት ምስ ገበርካያ ካልኣይ ግዜ ከርእየኩም እየ። ሰሌክት ምስ ገበርካያ ኣብዚ ላዕሊ ድመፅእ ኣሎ፣ እዚ ምርጫታት ትመፅእ ኣሎ። እዚኣ ኣብዚኣ ዘላ ቴብል ትሪእዋ ኣለኹም፣ እዛ መምራፂ ኣብዚኣ ዘላ ኩለን ሓደ እየን። ሕጂ እቲ ዝቐለለ ንጀማሪ ማለት እዩ ኣብዚ መፂኻ እዚኣ ክትጠፍእ ስለ ትኽእል ከምዚ ምስ ገበርካያ እቲ ማውዝ ምስ ኣንቀሳቐስካያ ኣብዚ ከድካ እቲ ብሓንሳብ ኩሉ ዘሎ ምርኣይ ይኾነካ ድማ ኣብዚ ከድካ ትቕይር ማለት እዩ። ሰሌክት ገይርያ እዚኣ ፅሕፈት ደሚቓ ተፃሒፋ ኣላ። ደሚቓ ተፃሒፋ ከም ዘላ ድማ ኣብዚ ክንሪኢ ንኽእል። እዚ B ዝብል ዘሎ ቦልድ ማለት እዩ። ቦልድ ከዓ ንደሚቕ ፅሕፈት ዝውክል ማለት እዩ። እዚ ደሚቕ ፅሕፈት እንድሕር ክኣሊ ደልየ ኣብዛ ቦልድ ትብል ዘላ የጥፋእ እዛ ቴብል። እዛ ቴብል እዚኣ ወላ ሓንቲ ናይ ቦልድ ምልክት የብላን። እዛ ቴክስት ከዓ ኖርማል ተፃሒፋ ኣላ ማለት እዩ። እዚ ኣይደመቐን ኣሎ። ከድምቖ ተኾይነ ካልኣይ ግዜ ከምኡ ንፀጋም ዳብል ክሊክ ገይረ ናብዚ ቦልድ ትብል ዘላ ከይደ ድማ የድምቓ። ሕጂ ድማ ደሚቓ ኣላ ማለት እዩ። ኦኬ፣ ሕብሪ ከመይ ጌርካ ትፅሕፍ፣ ከመይ ጌርካ ትቕይሮ ሕብሪ እንድሕር ኮይና ንኣብነት ካብ ቴክስት ንላዕሊ ንእሽተይ ደብዳቤ ዓይነት ክፅሕፍ እየ። ናብ ኣዴኻ ደብዳቤ ንኣብነት ናብ ኣደ Dear Mom, it's have been a long time since I have not seen you. እዚኣ ቴክስት ሕጂ እዛ ቴክስት ንሪኣ ዘለና ክንፅሕፎ ተደሊና ኣብዚ ጌጋ ኣላ ትብለኒ ኣለኹ። እዛ ቴክስት ፅሒፍና ዘለና ንኣብነት በዚኣ ከም ኤግዛምፕል ተጠቂምና ክንሪኦ ኢና። ሕብሪ ከመይ ጌርና ከም ንቕይሮ ማለት እዩ። ናይዚ ቴክስት እቲ ቀዳመይቲ ርእስትና ዘላ ኣብዚ ማለት እዩ። ከምዚ ንሪኦ ዘለና ሕብሪ ከመይ ጌርካ ትቕይሮ። ሕብሪ ክትቅይር ተደሊኻ ከም ዝበልኩኹም ሰሌክት ምባል የድሊ እዩ ማለት እዩ። ሰሌክት ክትብል ተኾንካ ድማ እዚ ነዚ ኣብዚ ዘላ ብምሉኣ ሰሌክት ክንገብራ ቅድም በዚ ብየማን ወይ ብፀጋም ክትጅምር ትኽእል ኢኻ። ብክልቲኡ ብየማን ተጀሚርካ እታ ፀጋመይቲ ክሊክ ናይ ማውስ ወይ ከዓ ፀጋመይቲ ክሊክ ናይ ታች ፓድ ጌርካ እዛ ማውስ ሒዝካ ናብ ዝተንቀሳቐሳ በታ ሓንቲ ኢድካ ኩሉ ሰሌክት ትገብራ እታ ላይን ጥራይ ማለት እዩ። ወይ ከዓ ብፀጋም ጀሚርካ ድማ ከምዚ ጌርካ ሰሌክት ክትገብር ትኽእል ኢኻ ማለት እዩ። ክልቲኡ ወላ ሓንቲ ክስታይ የብሉን። ሰሌክት ምስ ገበርካ ሕብሪ ከመይ ጌርና ንቕይር ኢና ንብል። ሕብሪ መቐየሪ ኣብዚ ንህለት እዛ A ትብል ዘላ ሕብሪ ናይቲ ፅሑፍ ንክትቅይሮ ማለት እዩ። ኣብዚኣ ከተደናግረኩም እዛ ብጫ ዘላ ኣብ ጥቓ ዘላ ማርክ ምግባር ማለት እዩ። ወይ ከዓ ኣብቲ ልዕሊ ሕብሪ ኣብቲ ልዕሊ ፅሑፍ ሕብሪ ምግባር ማለት እዩ። ንኣብነት ከምዛ ዘላታ ማርክ ክንገብር ኢና። ቀይሕ ማርክ ጌርና እቲ ሕብሪ ተቐይርን እቲ ሕብሪ ፀሊም እዩ ዘሎ ግን ኣብ ልዕሊኡ ማርክ ጌራትሉ ኣላ ማለት እዩ። እዚ ማርክ እዩ ዘለና ሕብሪ ናይ ቴክስት ኢና ክንቀይር ደሊና ማለት እዩ። እዚ ማርክ ከነልግሶ ተኮይና ድማ ከምታ ሰሌክት ንገብራ እታ ማርክ ከነልግሰላ ዘለና ቦታ ሰሌክት ጌርና ድማ ኣብቲ ማርክ ከድና ኣብዚ ኖ ከለር ዝብል ዘሎ ኖ ከለር ንብሎ ተመሊሱ ጠፍእ ማለት እዩ። እቲ ሕብሪ ናይዚ ቴክስት እንዲና ክንቀይር ደሊና ንኣብነት እዛ ሕብሪ ከማይ ካልኣይ ግዜ ሰሌክት ንገብራ ብፀጋም ዳብል ክሊክ ጌርካ ብፀጋም ሓንቲ ክሊክ ጌርካ ንየማን ገፅካ ተንቀሳቕሳ ማለት እዩ። ሕብሪ ናይዚ ክንቅይሮ ኢና ናብ ኦኬ ንበሎ ግሪን ናብ ቀጤላ ቀይርና ኣለና። እዚኣ ድማ ሓንቲ ስቴፕ ከመይ ጌርካ ሕብሪ ትቕይር ማለት እዩ። ሳይዙ ከነግጅፎ ተደሊና ሕጂ ንኣብነት ዲር ማም ትብል ዘላ እዚ ከም መእተዊ ኣዕብይ ኣቢልና እንድሕር ክንሪኦ ደሊና ሳይዝ ድማ ኣብዚ ናይ እዚ ቁፅሪ ዘሎ ሳይዝ ማለት እዩ። እዚኣ ድማ እታ ካልኣይቲ ኣርእስትና እያ። ሳይዝ ድማ ሳይዝ ድማ ከምዚ ጌርና ክንቀይሮ ንኽእል ኢና ማለት እዩ። ሰሌክት ንገብር እታ ዝደለናያ እዚኣ ንበይና። ሕጂ ክሳብ ዲር ማም ትብል ዘላ ተደልየ ዲር ማም፣ እዚ ካልእ ኣይገብሮን እዩ፣ ምእንቲ ፍልልይ ናይቲ ሳይዙ ክንሪኦ ማለት እዩ። ሕጂ ክንደይ ሳይዝ ኣላ? 11 ኣላ። ካብ 11 እንድሕር ከነግጅፋ ደጊምና እዚ ናብ ታሕቲ ንመርፅ ንበሎ 18 ንበሎ፣ 18 ምስ በልና እዛ ዲር ማም ትብል ዘላ ንበይና 18 ሳይዝ መፅያ ኣላ ማለት እዩ። 18 መፅያትልና ኣላ ሳይዝ ማለት እዩ። ፅቡቅ፣ ብጣዕሚ ፅቡቅ። ሳይዝ ካልኣይ ግዜ ከነልብሶ ተደሊና ኣብኡ ንኣቱ፣ ሰሌክት ንብል፣ ብፀጋም ድዩ ብየማን ጀሚርና ክሳብ እታ ዝደለናያ፣ ካብኡ ድማ ሳይዝ ንመርፅ። ሪቸክ ክንገብሮ ተደሊና እታ ዲር ማም ትብል ዘላ ከዓ ሕጂ ፍልይ ዝበለት ዝነኣሰት ኮይና ካብኡ ማለት እዩ። እዚኣ ናብታ ዝነበረታ ንመልሳ ማለት እዩ። ማዕረያ። ኦኬ፣ ካብ ኣግጅፍ ዝበለት። ኦኬ፣ ሳይዝ ከመይ ጌርካ ከም ትቕየር ከምዚ ዘርኣኹም ማለት እዩ። ሕጂ ብዛዕባ እቲ ከመይ ጌርካ ፅሕፈትካ ተድምቖ ድማ ከምቲ ቀዲመ ዝረኣናዮ እዚኣ ንበይና ከድምቓ ተደልየ ሰሌክት ገብራ ነታ ዝደለኽዋ፣ ወይ ኣብዚ B ኣቱ፣ ኣብዚ B ቦልድ ማለት እዩ፣ ወይ ከዓ ኣብዚ ሰሌክት ከም ዝገበርኳ ድመፀኒ ቴብል ኣሎ። ኣብዚ ንህለ B ልክዕ ኩሉ ሓደ እዩ። ሰሌክት ተጌርካዮ ባልድ ከም ዝገበርካዮ ድማ ኣብዚ ንህለ ዝተወሊዑ ኣሎ። እዚ ድሙቕ ድሙቕ ዝኾነ ሰንተንስ ኣለካ ማለት እዩ። ኦኬ፣ ፅቡቕ። ብድሕሪኡ ከመይ ጌርካ ንፅሕፈትካ ተስምረሉ ወይ ከዓ ኣንደርላይን ትገብረሉ ማለት እዩ። ኣንደርላይን ትገብረሉ ከመይ ጌርካ ንፅሕፈትካ ኣንደርላይን እዚ ኣንደርላይን ከመይ ጌርካ ትገብረሉ ማለት እዩ። ንፅሕፈትካ ከመይ ጌርካ ኣንደርላይን ትገብረሉ። ንኣብነት ኣብዚ ትብል ዘላ it have been long time፣ እዛ ሎንግ ታይም ከም ፍልይቲ ክስታይ ክገብራ ደልየ ኣንደርላይን ድማ ኣብዚ ንህለት እዚኣ U ጌራ ኣብ ትሕቲኣ ኣንደርላይን ዘላታ ወይ ከዓ ኣንደርላይን። ኣብዚ ድማ ክንመርፅ ንኽእል ከመይ ዓይነት ኣንደርላይን ክንገብሮ፣ ደሚቕ ወይስ ከምዚ ነጥቢ ነጥቢ ወይ ከምዚ ዝተፈላለየ ዓይነት ኣብዚ መምረፂ ንህለ ማለት እዩ። ኣነ ኖርማል ኣንደርላይን ክገብር እየ። እቲ ዝኾነ ነገር ኣብ ቴክስት ኣድሚቕካ ክትሪኦ ዝደለኻ ዲኻ ወይ ፍሉይ ተስምረሉ ጠቓሚ ነገር ከምዚ ጌርካ ድማ ኣብ ኣንደርላይን ክትገብረሉ ትኽእል ማለት እዩ። እዚኣ እውን ከምኡ ክመፅእ፣ እዚኣ ንበይና እውን ከምኡ ኣንደርላይን ክገብረላ እየ። ከም ዘረኣኹም ኣብዚኣ ፀቅጥ መሪፀ ስለ ዘለኹ እንታይ ዓይነት ኣንደርላይን ኮይና ማለት እዩ። እዚ ድማ ከመይ ጌርካ ኣንደርላይን ትገብር እዩ። ኣብ መወዳእታ ድማ ከመይ ጌርካ ቅርፂ ፅሕፈትካ ትቕይሮ ማለት እዩ። ቅርፂ ፅሕፈት ማለት ኣብዚ ኣቲኻ ዝተፈላለየ ዓይነት ቅርፂ ፅሕፈት ኣሎ። ኣብዚ የርእየካ እዩ። ንሕና ንጥቀመላ ዘለና ሕጂ ኒያላ ትብል፣ ኒያላ ትብል ድማ ኣብዚ ላዕሊ ንህለት ኒያላ ንጥቀመላ ከም ዘለና። ንኣብነት እዚ ኣልጀርያን ዝብል ዘሎ እዚ ክንጥቀም ኢና። ሕጂ ንኣብነት ዝፀሓፍካዮ ፅሕፈት ከምኡ ክትቅይሮ ተደሊኻ፣ ዝፀሓፍካዮ ኦልሬዲ ፅሒፍናዮ ኣለና ዝብካል እዩ። ንዑ ክትቅይሮ ተደሊኻ ሰሌክት ጌርካ ኣብዚ ኣቲኻ ትመርፅ። ኣልጀርያ እንተኢልናዮ ንኣብነት ሕጂ ከምዚ ይቕየር ማለት እዩ። እንድሕር ክትፅሕፍ ሓድሽ ፅሕፈት ክትፅሕፍ ተደሊኻ ድማ ኣብቲ ዝደለኻዮ ዓይነት ክስታይ ኣቲኻ ኣብቲ ዝደለኻዮ፣ ሕጂ ኣልጀርያን ኣቲና ኣለና፣ እዚ ሓድሽ ንፅሕፎ ልክዕ ከምዚ ክስታይ ይኣቱ ማለት እዩ። ከምዚ ዝደለናዮ ትሪኢ ኣለኻ። እዚ ሕጂ ፅሒፍናዮ ዘለና ልክዕ ከምቲ ኣብቲ መእተዊ ኣብዚ ዝቐየርናዮ ኣልጀርያ ዝብል ኣብኡ ኣልጀርያን ዝብል ኣብኡ ተቐይሩ ኣሎ ማለት እዩ። ካልእ እውን ከምኡ ኣሎ፣ ዝተፈላለዩ ዓይነት ኣብዚ ንህለ ኣሪያል ብላክ ትብል፣ ኣሪያል ብላክ ትብል፣ እዚ ከዓ ከምዚ ዝበልና ኣሪያል ብላክ ተባሂሉ ፅሕፈት ማለት እዩ። ካብዚ ኣልጀርያን ድማ ፍልይ ዝበለ ድምቕ ዝበለ ማለት እዩ። ንዕኡ ኣንደርላይን ክንገብር ድማ ከምቲ ዓንተቦ ዘርኣኹም ኣንደርላይን ኣሪያል ብላክ ንበይኑ። ካልእ እውን ከምኡ። ሕጂ እዚ ዝተፈላለየ ዓይነት ኣሎ። እዚ ሕጂ ትሪኦ ሄዲንግስ ትብል ዘሎ፣ እዚ ሄዲንግስ ካሊብራይት ላይት ትብል ዘሎ ሄዲንግ ወይ ከዓ ንርእስቲ ዝጠቅም ማለት እዩ። ካሊብሪ ከዓ ንርእስቲ ጥራይ ክስታይ ዝኸውን ግን ከምዚ ሕጊ ስለ ዘይኮነ ድሌትካ ኣየናይ ንርእስቲ ትጥቀመሉ፣ ኣየናይ ከዓ ነቲ ሜይን ቴክስት ወይ ከዓ ነቲ ቴክስት ፅሕፈት ትጥቀመሉ ባዕልኻ ፈሊኻ ክትመርፅ ስለ ትኽእል ብዘየገድስ እንታይ ዓይነት ፅሑፍ ከም ተእቱ ማለት እዩ። ባዕልኻ ንስኻ ፅቡቕ እዩ ዝበልካ መሪፅካ ንኣብነት እዚ ዋላ ከም ኣርእስትኻ ክትገብሮ ትኽእል ኢኻ። ንኣብነት እዚ ምስ ነዚ ኣብዛ ላዕሊ ዘላ ክንቅይራ እንድሕር ኮይና ሲ ከም ኣርእስትኻ ከም ዝመረፅካዮ ማለት እዩ። እዚ ክንቅይሮ ንኽእል ኢና። ፅብብ ዝበለ ቦታ ደይሕዝ ናብ ዝፀብብ፣ ከምኡ እውን እዚ ሜይን ቴክስትና ክንቅይሮ ንኽእል ኢና። ባልድ ድምቕ ዝበለ ኩሉ ማለት ካብዛ ስኩል ሰሌክት ስለ ዝበልኩ ካብዛ ስኩል መፅዩ ዋላ ነዚ ናይ ትግርኛ እውን ክቅየር ይከኣል እዩ ማለት እዩ። እቲ ፅሕፈቱ ዘርእዮ ብዙሕ ክስታይ ኣይኮነን፣ ክቕየር ይከኣል እዩ። ስጋብ ሕጂ እቲ ዝማዕበለ ክስታይ ኣይተኣታተወን ዘሎ። ግን ቆቁሩብ ኣፌክት ክንሪኦ ንኽእል ኢና ኣብዚ ሳይዝ ማለት እዩ። ነዛ ኣንደርላይን ብፍላይ ጽቡቕ ገይሩ ይረአየና ኣሎ ማለት እዩ። ሎማዓንቲ ዝተማሃርናየን እዚኣ እያ ነይራ። ኣብ ፓርት 2 ክሳብ ንራኸብ ሰናይ ቅነ።